أب زتفلالي كورنعات عالم كينكم مدلواتنا تكتاتلو زلخوم زخبركم تخطاتلتنا دهساس عالم لخ ميديا حزنا لكم قريبنا لنا مسانا تصنيحكم كساب مودأتها مدبنا حبيركم نختصنحو لما أقدم بخبري زعدم لوميون زتفلالي صبصبات بزعبات تግራይ እንታይ ይብለሎ ዓለም ለኸ ሚዲያታት ዝብሉ ከምውን መርበብ ሓበሬታታት ሓዊስና ሒዝና لكم قريبنا لنا مسانا تصنيحكم تخطاتلونا كمتي زفلت كجلا أبي أحمد حلفيت يونيسيف حويسو لعلوت شوعات لعلوت حلفتوت ود بحبرات منقسطات كاب أديس أبابا مسوغوغا علم لخا كوناني نابت صحيو زولو دارقا مبزحتي إن هاقرات عالم نتي قبل علتهم ناي سرحتنياتات ود بحبرات منقسطات بكجلا أبي أحمد ستوسد والسانة إناو قزوا يوم زلو كاب ود بحبرات منقسطات جميرو كساب حبرات أوروبا منقسط أمريكان هاقرات أوروبان بسفحو إناو قزوا يوم زلوها منقسط أمريكا وون أبزو قدايزي أملكيتو معك أب كم زقبر ويدما أدلاي زبل السقوم تخمز وسدون أتأنك يقولو أنت أيك وسد أب كربا معالتات النري أقول داي كوينو اسكي ناي عالم ميدياتات بزعبا زي انت أمزول زولو وزبلو حيزنا قريبنا لنا بسانات أنيحكم تخطاتلونا فلما قن لما أنتي أب دي سبب استخايدة تقاومو السلفي بتولتي أورومو ميدياتات عالم مون حيزن أو قريبنا اللوا لما أنتي ناي فيستيفال إريتشا بزخبرو اللو زنبرا معالتي أبي أحمد تقاوموتات الناس معو علم ناي متجمريا يس نيوس حيزو وزوات سبساب كأربولكم كم زيبل أنصار من قستي تقاومو زسمعو زلو تولتي أورمو أسرات بوليتيكا خفتحو حاتي تومي بل زناي لما أنتي سبساب لما أنتي بل أبا كتما أدي سببا نفستيفال إريتشاز تأخخبو تولتي أورمو أنصار من قستي إثيوبيا ناي تقاومو سلفي كايدو علم اتوم ابي احمد كاب سلطانو يورد ابي احمد قتالي ايو زبلو دمصታት زسمعو تولتي اورومو كلهم اسرات بوليتيكا تولتي اورومو كفتحو حاتيتهم لو ابتو اوان تقومتي اورومو نبوليتيكانيا جوهر محمد زلوم دغاف سغلص انتخونو بقلطف دما كفتح حاتيتهم ابتي بامايت اشحات تولتي اورومو استساتفلو فيستيفال إريتشا ولون بزحي زلوم ابالات بوليس ترخبو انتخونو تقومو تاتون انها تسمعوا ويلو اتهم تقومتي ابي احمد يورد كبلو تسمعهم ابز اوانزي ابا قلا كبابيتات كل الاوروميا امونغو حيلتات اثيوبيان حيلتات سراويت ناصنت اورومون تكوينات زقصلن تخون بزيكازي دما منغستي اثيوبيان بزحات تولتي اورومو كمز اسره زتفلاليو تطابقتي سبعوي مسلاتنا تزاربو يركبو يبل ازينا يس نيوس ناي لما انت حيزو زوصه بزيكازي دما أديس ستاندارد وان تمساسالي صبصاب گن فلي زبله حيزو قريبولو أديس ستاندارد كمزيلو أب كتما فنفني أب استخايد فستيفال إريتشا هورا عمز تلعيلو أب إريتشا ساتفو زلو تولتي أورومو لما عنتي أب زكايد وتعومو كلهم أسرات بوليتيكا أورومو يفتحو أبي أحمد كاب سلطان يورد كم أون فتح الناس النتن أوروميا زبلون كالو جرحتاتن أبغودناتات فنفني كسمعو علم أزيو بزحي زلوم أبلات فيدرال بوليس أبسترخبولو فيستيفال فنفني هورا أبقدماي معالتي فيستيفال تقومتي جوهر مارو بمبال أبلعلي أبي أحمد زلوم تقومتات الناس معو علم نجمبار ناصنت اورومو زلوم لعول دغاف اب مغلاص دما يركبو فلفلات كم سحبرو بزوانزي تقومو ببلاويس بستتكوسه ايتي زقوسلو سبات ناب هوسبيتال زوديتو ستوسود انتخونو كالوت بزحات دما تاثيرهم لو بخالي وغن كابت ماليات حيزو دما اكالي صبصاب دما كابت ماليات حيزو نابدي سافاز وسدو مقدتات تعاصيهم لو بزوانزي ابي احمد عاصيهم لو بسنكو دما بزحات مخاين ابي كبابي اديس ابابا تاكيبن كم زلوا دما خفت خابي زبصحنا حبريتا ملخت بفلاي كاب بيشفتو اديس ابابا زلو مقدي ملؤ بملؤ سلستعاصوا بزحات سبات دما منقساسي سينكم تتريوا زلخم اب سكرين تعاصيو الى لو معنتي اسكي ابتي نايلو معنتي تقومو قبل تسمعوا جرحوتات قاليو بحصار فيديو لنا انقدكم يا نعار انا خنملسينا فيديو لاتنا
እዚ ትሪእዎ ዘለኹም ኣብ ኣዲስ ኣበባ ሎማዓንቲ ዝተረኣየ ሰልፊ ፖለቲ ኦሮሞ እዩ። ዝራኽሞ ቪድዮ ተወለቲ ኦሮሞ ኣብ ኢሬቻ በዓል ዝሳተፉ ዘለዎ ኣብ ከተማ ኣዲስ ኣበባ ዝገበርዎ ናይ ተቃውሞ ሰልፍታት እዩ። በዓል ኣዳነች ኣበቤ ከዓ እንኳዕ ብሰላም ተወድአ ኢሬቻ ብሰላማዊ መገዲ ተወዲኡ ዝብል ሚድያታት ኢትዮጵያ እውን እናፀብፀብኦ ውዒለን ይኹን ደኣ እምበር ብዙሕ ተቃውሞታት ከም ዝነበረ ብሰንኩ ድማ ብዙሓት ድማ ከምቲ ናይ ኣዲስ ስታንዳርድ ዘቕረቦ ፀብፃብ ብዙሓት ቆሲሎም ኣብ ሆስፒታል ዘውዲት እዮም ዝርከቡ ኣብዚ እዋን እዚ ካልኦት እውን ብዙሓት ተኣሲሮም ኣለዉ። ናብ ካሊእ ከስግራኩም እየ እቲ ዝዓበየ ፀብፃብና ሎማዓንቲ ሪሊፍ ዌብ ሒዝዎ ዝወፀ ቤት ፅሕፈት ሰብኣዊ ሓገዛት ውድብ ሕቡራት መንግስታት ኦቻ ብዛዕባ ሰብኣዊ ኩነታት ትግራይ ኣመልኪቱ ዘውፅኦ ፀብፃብ ሓዱሽ ፀብፃብ ኣሎ። ከምዚ ይብል ኣብ ልዕሊ ሕክምናዊ ሓገዛት ዝተገበረለን ልዕሊ 15,000 ነፍሰ ፁርን ዘጥበያን ኣዴታት ትግራይ ዝተገበረ ምርመራ ቅድም ክብል ብዘይተረኣየ ኩነት እተን ልዕሊ 79 ሚእታዊ ብከቢድ ሕፅረት ዝተመጣጠነ መግቢ ከም ዝተጠቕዓ ተፈሊጡ ኣሎ። ኣብ ትግራይ ብሰንኪ ሕፅረት ኣቕርቦትን ዋጋ ሃለቕቲ ኣቑሑትን ካብ ዓቕሚ ዋጋ ኣብቲ ዕዳጋታት ዝረአ ዋጋ ካብ ዓቕሚ ህዝቢ ንላዕሊ ይኸውን ኣሎ። ንኣብነት ዋጋ ዘይቲ ብልዒ ካብቲ ቅድም ክብል ወይ ድማ ቅድሚ 3 ኣዋርሕ ዝነበረ ዋጋ ብ400% ወሲኹ ኣሎ። 5.2 ሚልዮን ህዝቢ ሰብኣዊ ሓገዛት ዝደሊ ህዝቢ ዝርከበላ ትግራይ መዓልታዊ 100 ሰብኣዊ ሓገዛት ዝፀዓና መኻይን የድልያ። እንተኾነ ብሰንኪ መንግስቲ ኢትዮጵያ ዝፈጥሮ ዘሎ ማሕልኻታት ካብ ሴፕተምበር 21 ክሳብ 28 2021 ኣቆፃፅራ ፈረንጂ ወይ ድማ ኣብ ውሽጢ 14 መዓልታት ናብ ትግራይ ዝኣተዋ ቁፅሪ መኻይን 79 ጥራይ እየን። ብሰንኪ እዚ ከዓ ሚልዮናት ህዝቢ ንጥሜት ተቓሊዖም ኣለዉ። ኣብዚ እዋን እዚ ኣብ ዝተፈላለዩ ከባቢታት ትግራይ እውን ብጥሜት ዝሞቱ ሰባት ፀብፃባት ይበፅሑ ኣለዉ። ብዙሓት ሰባት ድማ ንከቢድ ሓደጋ ተቓሊዖም ይርከቡ። ይኹን ደኣ እምበር መንግስቲ ኢትዮጵያ ሎሚ እውን እታ ብሕታዊት መንገዲት ዝኾነት ሰብኣዊ ሓገዛት ዓፂዋ እዩ ዘሎ ይብል ውድብ ሕቡራት መንግስታት። እስኪ ኣብዚ ጉዳይ እዚ ኣመልኪቱ ዝወፀት ሓፃር ዓለም ለኻዊት ቪድዮ ሒዝናልኩም ቀሪበ ኣለኹ ንዓርኢና ክንምለስ ኢና። In northern Ethiopia, the United Nations says children and others are starving at the hands of the Ethiopian government. Now the country has given 7 senior UN officials 72 hours to leave. We consider that a really grave step. 7 staff across 3 agencies is extremely rare, if not unprecedented. Among those ordered expelled, officials coordinating relief efforts. The issue is not that we've been asked to stop operations. It is critically important that the humanitarian operation continues, and it does. At least 5.2 million people in Tigray urgently need help, but the UN says in a new report just 606 trucks have been allowed to enter the region since July 12, or 11% of the trucks needed. The report says 79% of some 15,000 pregnant and lactating women have been diagnosed with acute malnutrition in Tigray, and the level of moderate malnutrition among children under 5 is also exceeding global emergency threshold of 15% at about 18%, while cases of children with severe malnutrition is 2.4%, above the alarming 2% level. The UN has accused Ethiopia's government of using food as a weapon of war by blocking aid deliveries. In a statement, Ethiopia's foreign ministry said the UN officials were meddling in the internal affairs of the country and declared them persona non grata. It is the long-standing legal position of the organization not to accept the application of the doctrine of persona non grata. The Secretary General received a call today from the Prime Minister of Ethiopia, in which the Secretary General reiterated the position of the United Nations. The White House has reiterated a threat to impose sanctions on Ethiopian authorities.
but did not say when. We agree with UN leaders. This is a stain on our collective conscience and it must stop. The UN says Ethiopia has no legal right to expel staff at the world's body, and its officials still remain in the country. Now, in a new statement Friday, Ethiopia's foreign ministry accused the UN, among other things, of diverting humanitarian assistance to the Tigray forces and spreading misinformation, though it didn't provide any evidence to back up those claims. زي سمعكم سيتي نيوز حيزوز وصابيو عالم لخ تقاوموتات بزعباتي منغستي إثيوبيا زوسدو سغومتي تجبر ملسينا على تحيزو يقرب وزلو ابتنا مجمرها صابو مليونات سبات اب ايد إثيوبيا منغستي طميمولو يزبلتي صاب مجمرها خوصو خلو بزي دما منغستي إثيوبيا زوسدو سغومتي ودوب حبرات منغستات كم زي قبولو ايوتي مختل وهابي قال ودوب حبرات منغستات استناغرو منغستي إثيوبيا نتم سرحتنياتات ودوب حبرات منغستات كسوغوم أيخلن يزبل ودوب حبرات منغستات زبل زلو بفلاي زي بيرسونال نانغراتا زبهال ويدما مقنطات مسل دبلوماسي زبهال والكسبات كم زي يسرح زي هاجرات كاب هاجر ناب هاجر مبر والكسبات كم زي يسرح ساتهم دما سرحتنياتات ودوب حبرات منغستات كعا بخمزي غير كام مبرار كم زي كال تشارتر ودوب حبرات منغستات كم زي فقد يود تزاريبو زلو بزي كازي دما منغستي امريكاون طنكور زخونه وسانه سغومتي خمز وسدي تصوعي زلو بزي بلبتي جن اتي كونتات ازي تخاريرو كم زلو بفلاي دما اب مونغو منغستي امريكان تي جوجل ابي حمدن زلو ركبات ازيو نابز زخف كونتات بصيحو كم زل ايتي صاب زملخت بزي كازي خايو تي وسدو وسغومتي جن معاز كم زخون جن زتفلط يلني زبل اتي ناي سيتي نيوز اسكين اب كاليكوس غركوم استفعل كونيتات يزبصحو زلو جوجل ابي حمد ريفيج انترناشونال استبخال دما ابي مربب حبريتا ناي سدتنياتات ناي عالم كم زيلو تسيولو منغستي إثيوبيا يبل نشوعاتك عندي حلفتي ودوب حبرات منغستات نمبرار زوصدو سقومتي ريفيوج انترناشونال يخونن أبزي تأفافي زخونن مليونات أب سبعوي قلولاو أبزلولون أوان منغستي إثيوبيا أب هيوت أدحن تكبرات توافي رمز صنحو لعلوت حلفتي ودوب حبرات منغستات نمبرار زوصنو والسنة تكال ريفيوج انترناشونال بتبقى يخونن اتي قصيلو زلو قلولاو تግራይ ناستات 900,000 سبات ناب عصبو خمزاتهم كم اون بسنكي طميت هيوت سبات يطف خمزلو بمعالتو صبصبات يوصلو منغست إثيوبيا بسنكي زفطر زلو معغات سباوي حاجزاتن معصاو مگدن سب سرح طميت اب تግራይ تفطيرولو نتوم اب كبيت اميت زاتو اديتات حصاناتن بعدم زدفو سباتن حاويسو كمون كالوت سيفيليان مغبن افاوسن كيبصح كا زتفالاليو محلخاتات زفطر زلو منغست إثيوبيا حزبي كساق يغبرالو لوميكا نتينا بتግራይ زاتو ازي وحود متن زلو حجز زتحبابرو قندي حلفتي سباوي حجزات ودوب حبرات منغستات كابتا هاجر كوصو منغست إثيوبيا وسينولو سلازي هيوت أب حدقا زلو مليونات نمدحان بايتو صطتا ودب حبرات منغستاتن حبرات أفريكان قدن حلفنتهم كواتسو اللوام كمل ريفيج انترناشونال حزوز وصصصاب يملخت بزي كازي دما منستر متحققاز لمعات هاجر الدنمارك ون نزس الصعبة تويت غيرولو كمزيبل منغستي إثيوبيا نكاندي حلفتي ودوب حبرات منغستات كابت هاجر كوصو زوسونو وسنه ازيو اسمبيدونالو ودوب حبرات منغستات نتم هصوص سباوي حاجزات زدلي حزبي هيوت ادحن حاجزات نمقرب ابزغبرو سرحتي دنمارك ابغوني ودوب حبرات منغستات اطوت سبل يبل ازيناي دنمارك منغستي زوصو بزي كازي منغستي امريكاون تمساسالي صبصابي وي دما تمساسالي مغلص يوصيو منغستي امريكاون بوسانه ناي ابي احمد ازيو كم سنبده يغليصو زلو بزيون ابغوني ودوب حبرات منغستات اطو كم زبلن اتي توسنه وسانه دما زوغز وسانه مخانو كم اون سغومتي خمز وسدونيو منغستي امريكا فليطو زلو أبزو قداي زي فرانس 24 حزو زوص صبصاب حصر فيديو لو نعورينا خنملسينا. Standing their ground as the dispute escalates,
On Friday, the United Nations not only condemned Ethiopia's decision to expel 7 of its officials, but informed the country's government that it had no legal right to do so. The UN is sending a note verbal to the permanent mission of Ethiopia to clarify that it is the long-standing legal position of the organization not to accept the application of the doctrine of persona non grata with respect to United Nations officials. According to the diplomatic letter, declaring someone as persona non grata only applies to states, and since the UN is not a state, this position doesn't concern the organization's personnel. Ethiopia announced the expulsions earlier on Thursday, blaming the 7 officials for meddling in the country's affairs while giving them just 72 hours to leave. It is critically important that the humanitarian operation continues, and it does. We have a very high number of people in very urgent need in Tigray. In fact, 5.2 million people up there are in urgent need of assistance. Currently, Tigray only receives 10% of its required aid. While government has blamed the opposing Tigray People's Liberation Front for stalling deliveries, the UN has increasingly criticized Prime Minister Abiy Ahmed's administration for being responsible. A new report by the World Body has meanwhile warned of unprecedented malnutrition amongst pregnant and lactating women in Tigray, nearly 11 months after northern Ethiopia erupted into conflict. ኣብ ትግራይ ተፈጺሙ ተራእዩ ዘሎ ብፍላይ ሕጽረት ዝተመጣጠነ ምግቢ ቅድም ክብል ተራእዩ ዘይፈልጥ እዩ ክብል ውድብ ሕብራት መንግስታት ዘውፅኦ ጸብጻብ እዩ ኣብቲ ናይ ቪድዮ ዝቐረበ ብዘይካዚ ድማ በተደጋጋሚ ውድብ ሕብራት መንግስታት ዝብል ዘሎ መንግስቲ ኢትዮጵያ ነቶም ሰራሕተኛታት ናይ ውድብ ሕብራት መንግስታት መውጻእ ኣይኽእልን እዩ ዝብል ዘሎ ብመሰረት ናይ ውድብ ሕብራት መንግስታት ብፍላይ እዚ ፐርሰና ናን ግራታ ዝበሃል ንሃገር ንሓንቲ ሃገር ካብ ሓንቲ ሃገር ተዘይኮይኑ ንሃገራት ይምበር ንውልቀ ሰባት ናይ ውድብ ሕብራት መንግስታት ኣይምልከትን ስለዚ ውድብ ሕብራት መንግስታት እውን መንግስቲ ኢትዮጵያ ከም ዘይኽእል ዋና ጸሓፊ አንቶኒዮ ጉተሬስ ትማሊ ዓርቢ ንአብይ አሕመድ ደው ኢሎም ነጊሮም ኣለዉ ብዘይካዚ ድማ ኣብ ኒውዮርክ ዘሎ ቋሚ ቤት ጽሕፈት ናይ ኢትዮጵያ ነዚ ጉዳይ እዚ ብጽሑፍ ከም ተገለጸሉ እዩ እቲ ጸብጻብ ዘመላኽት ናብ ካሊእ ከስግረኩም እየ ውድብ ሕብራት መንግስታት ብመሰረት ዘውፅኦ ሓበሬታ ወይ ከዓ ሪፖርት ቅድም ክብል ተራእዩ ዘይፈልጥ ኣብ ትግራይ ሕጽረት ዝተመጣጠነ ምግቢ ተረኺቦሎ ክብል ላውፅይዎሎ አልጀዚራ ከምዚሉልዎ ኣሎ ቅድም ክብል ዘይተርአየ ሕጽረት ዝተመጣጠነ ምግቢ ኣብ ትግራይ ከም ዝተኸሰተ ውድብ ሕብራት መንግስታት አጠንቂቑ መንግስቲ ኢትዮጵያ ንላዕለዎት ሓለፍቲ ውድብ ሕብራት መንግስታት ካብቲ ሃገር ምስ ሰጎገ ድሕሪ ዝተወሰነ ሰዓታት ዝወፅእ ሓበሬታ ውድብ ሕብራት መንግስታት ኣብ ትግራይ ዝርከባ ህፃናትን ነፍሰ ጹርን ከምኡውን ዘጥብያ አደታት ቅድም ክብል ተራእዩ ብዘይፈልጥ ኩነት ብሕጽረት ዝተመጣጠነ ምግቢ ከም ዝተጠቕዑ አጠንቂቖሎ እቲ ዝወፅእ ሓድሽ ሪፖርት ቤት ጽሕፈት ሰብኣዊ ሓገዛት ውድብ ሕብራት መንግስታት ኦቻ ብፍላይ ኣብ መንጎ ህፃናት ዝረአ ዘሎ ሕጽረት ዝተመጣጠነ ምግቢ ኣብ ኣዝዩ ዘተሓሳስብ ብርኪ በፂሖሎ ይብል ኣብ ትግራይ ዝርከባ ልዕሊ 15,000 ነፍሰ ጹራትን ጡብ ዘጥብያን ኣዴታት ኣብ ዝተገበረ መጽናዕቲ እተን ልዕሊ 12,000 ወይ ከዓ 79 ሚእታዊ ብኸቢድ ሕጽረት ዝተመጣጠነ ምግቢ ከምዚ ተጠቕዓ ተረጋጊጸሎ ክብል ኦቻ ዘውፅኦ ሪፖርት ሓቢሩ ብተመሳሳሊ ኣብ ህፃናት ትግራይ ዝተርኣየ ሕጽረት ዝተመጣጠነ ምግቢ ካብቲ ብደረጃ ዓለም ዝተቐመጠ 15 ሚእታዊ ሓሊፉ ናብ 18 ሚእታዊ ከም ዝበጽሐ ሓቢሩ ብተወሳኺ ብደረጃ ዓለም ዝተቐመጠ መጠን ከቢድ ሕጽረት ዝተመጣጠነ ምግቢ 2 ሚእታዊ እንትኸውን ኣብ ትግራይ ግና እቲ ቁጽሪ 2.4 ሚእታዊ ምዃኑ ዘርዚሩሎ እቲ ሓበሬታ ዝወፀ ድሕሪ መንግስቲ ኢትዮጵያ ኣብ ውሽጢ ጉዳያትና ኢዶም ኣእትዮም ብዝብል ምኽንያት ንሸውዓተ ላዕለዎት ሓለፍቲ ውድብ ሕብራት መንግስታት ካብቲ ሃገር ምብራሩ ስዒቡ ዝወፀ ሪፖርት እዩ ብኻሊእ ወገን ትማሊ ዓርቢ ውድብ ሕብራት መንግስታት ኣብ ዘውፅኦ መግለጺ ኢትዮጵያ ንሸውዓተ ኣባላቱ ናይ ምስጓግ ሕጋዊ መሰል ከም ዘይብላ ኣፍሊጦሎ በዚ እውን ኣብ መንጎ ውድብ ሕብራት መንግስታትን መንግስቲ ኢትዮጵያን ናብ ዝኸረረ ኩነታት ኣምሪሖሎ ይብል እዚ ጸብጻብ ናይ አልጀዚራ ኣብዚ ጉዳይ እዚ ኣመልኪቱ ድማ ወይን ዝተባሃለ ናይ ቴሌቪዥን ሃገር ህንዲ ሒዝዎ ዝወፀ ጸብጻብ ንዑሪና ክንምለስ ኢና
Let's turn to Ethiopia, which has expelled 7 United Nations officials. The Ethiopian government has accused them of meddling in its internal affairs. The expulsion comes right after the UN blamed Ethiopia of human rights violations. This is over the ongoing conflict in the Tigray region. Now, this back and forth between the UN and the Ethiopian government has not just hampered emergency aid to Ethiopians. It has also dented the UN's credibility, its effectiveness in solving armed conflicts. Here's a report. Since November 2020, Ethiopia's Tigray region has been embroiled in an armed conflict. A war between the Tigray People's Liberation Front and forces supporting Ethiopian Prime Minister Abiy Ahmed. This conflict has spiraled into a humanitarian disaster. 5.2 million Ethiopians require food aid. 400,000 are living in famine-like conditions. And the rate of child malnutrition is worse than Somalia's. The United Nations has been working to put an end to the turmoil. At a press conference last month, the UN High Commissioner for Human Rights tried to bring the world's attention to the plight of Ethiopians. She accused both the Ethiopian government and the resistance of human rights violations. Allegations of human rights violations have continued to implicate government forces and its allies. We have received disturbing reports that local fishermen found dozens of bodies floating along the river crossing between Western Tigray and Sudan in July. These remarks have upset the government of Abiy Ahmed. In response, it has expelled 7 senior UN officials, accusing them of meddling in the country's affairs. A letter released by the country's foreign minister states that all 7 UN officials have been declared persona non grata. They've been asked to leave the country within the next 72 hours. The global body has been taken aback by the decision. The UN Secretary General says he is shocked. He has appealed to the Ethiopian government to withdraw its decision. I will start with a statement by the Secretary General on Ethiopia. I was shocked by the information that the government of Ethiopia has declared 7 UN officials, including senior UN humanitarian officials, as persona non grata. But these appeals have failed. Ethiopia is unrelenting. It says the decision will not be changed, reviewed, or modified in any way whatsoever. ኣብታ ቪዲዮ ሓንቲ ዝተገለጸት ብፍላይ ናይ ሚሼል ባችሌት ማለት ኮሚሽነር ሰብአዊ መሰላት ውድብ ሕቡራት መንግስታት እንታይ ትብል ሚሼል ባችሌት ኣብ ሩባ ሰቲት ወይ ድማ ኣብ ሩባ ተከዘ ተጋሩ አስከሬናት ተጋሩ ተደርቢዩ ተረኺቦሎ ብዙሓት አስከሬናት ይርከቡ ከም ዘሎ እዚ ድማ ንውድብ ሕቡራት መንግስታት ከም ዘሰንበዶ ያ መግለጺ ትህብ ዝነበረት ኣብ ጄኔቫ ብዛዕባ እዚ ድሕራይ ክምለሶ ቅድሚኡ ግን ናብ ላዕለዋይ ሓላፊ ውድብ ሕቡራት መንግስታት ውድብ መግቢ ዓለም WFP ዴቪድ ቤስሌይ እውን ከምዚ ኢሎ ኣሎ ህጹጽ ዝኾነ ጻውዒት ኣቕሪቦሎ ኣዝዩ ህጹጽ ዝኾነ እዩ ኣብ ትግራይ ዘሎ ጠለባት እዩ ዝብል ዘሎ ኣብ ሰሜን ኢትዮጵያ ዘሎ ጠለብ ሰብአዊ ሓገዛት ብዝገርም ኩነት ኣዝዩ ወሲኹ ኣሎ በዚ እውን መኻይን ሰብአዊ ሓገዛት ክንቀሳቐሳ ንደሊ ኢና ስለዝኾነ WFP ናብቶም ህጹጽ ሰብአዊ ሓገዛት ዘድልዮም ሰባት ወይ ድማ ዘድልዮም ህዝቢ ብቕልጡፍ መኻይን ነዳዲን ጥረ ገንዘብን የድልዮ እዩ ሰብአዊ ሓገዛት ንምብጻሕ እዚ ከዓ ኣብ ውሽጢ ሰሙን ወይ ድማ ኣብ ውሽጢ ወርሒ ዘይኮነስ ሎሚ ኢና እንደሊ ኢሉ ዘሎ ኣዝዩ urgent ዝኾነ ወይ ድማ ቅልጡፍ ዝኾነ መገዲ ሰብአዊ ሓገዛት ክኽፈትን መኻይንን ከምኡውን ሰለስተ ነገራት እዩ ጠለብ ኣቕሪቡ ዘሎ መኻይን ነዳድን ጥረ ገንዘብን ብቕልጡፍ ንደሊ ኢና እዚ ከዓ ሎሚ እዩ ኢልዎ ኣሎ ዴቪድ ባስሌይ ምክንያቱ መፍትሒ ኣብ ትግራይ ዘሎ ኩነታት ግዜ ዘይህብ እዩ ብዘይ ካዚ ድማ ዝተፈላለዩ ዓለም ለኸ ትካላትን ከምኡውን ሃገራትን እውን ብዛዕባ እቲ ኣብ መንግስቲ ትግራይ ይቕሬታ መንግስቲ ኢትዮጵያ ወሲድዎ ዘሎ ስጉምቲ ዝተፈላለዩ ተቃውሞታት እናስምዑ እዮም ዘለዉ ሓደ ካብኣቶም ሕብረት ኣውሮጳ እውን ተመሳሳሊ ነቲ ናይ መንግስቲ ኢትዮጵያ ዝወሰዶ ስጉምቲ ኣውጊዙ ኣብ ጎኒ ውድብ ሕቡራት መንግስታት ጠጠው ከም ዝብል እውን መግለጺ ኣውፅኡ ኣሎ ብዘይ ካዚ ድማ ዝተፈላለዩ ሴናተራት ናይ ኣሜሪካ በዓል ሴናተር ክሪስ ኮንስ ሓዊሱ ብዙሓት
ፍሉጣት ሰባት ናይ ዓለሙን ብዛዕባ እቲ ኣብ መንግስቲ ኢትዮጵያ ወሲድዎ ዘሎ ኣብ ግዜመሎ ብቁልጡፍ ደማ ሰብኣዊ ሓገዛት መገዲ ክኽፈት በዓል ሰማንታ ፓወር ሓዊሱ ብዙሓት ሰባት ብቁልጡፍ ክኽፈት መንገዲ ሓቲቶም ኣለው ዓለም ለኸ ውግዘት ይበፅሕዎ ዘሎ ጉጅለ ኣብይ ኣሕመድ ዳርጋ መብዛሕትኦም ሃገራት ዓለም እውን ብዛዕባ እዚኦም ዝፅሕፉ ዘለው 5.2 ሚልዮን ህዝቢ ኣብ ከቢድ ሓደጋ ዝርከበላ ትግራይ ሰብኣዊ ሓገዛት ከይኣቱ መንግስቲ ኢትዮጵያ ናዓፀ መፅዩ ብሰንኩ ድማ 10 ሚእታዊ ጥራይ ኣብቶም ዝሓለፉ 3 ኣዋርሕ 10 ሚእታዊ ጥራይ ሓገዛት ናብ ትግራይ ከኣቲ ክኢሉ 9 ሚእታዊ ከኣቲ ይከኣለን ሎሚ ድማ ነቶም ቀንዲ ዘተሓባበሩ ዝነበሩ ናይ ውድብ ሕብራት መንግስታት ድማ ብምስጓጉ ብዙሓት ዓለም ለኸ ትካላት ናብ ገዝኦ እየን ዘለዋ ብቅልጡፍ ድማ ክኸፍቶ ይሓታ ኣለዋ ውድብ ሕብራት መንግስታት ድማ ኣይውፅን ኢሉ ዘሎ እንታይ ከም ዝኸውን ከም ንከታተሎ ኢና እዚ ከምዚ ኢሉ እናሃለ መንግስቲ ኢትዮጵያ ከንታይ ይብለሉ ዝብል መጀመርያ ግን ናይ መንሽምኹም ዝከብጽ ብለልኩም ናይ አንዳርጋቸው ጽጌ ሒዝዎ ዝወፀለ ማዓንቲ ኣብ ኢትዮጵያን ፕረስ ከምዚ ይብል ካብ ሃገር ክወፁ ዝተኣዘዙ ኣባላት ውድብ ሕብራት መንግስታት መንግስቲ ኢትዮጵያ ካብ ዝግባእ ንላዕሊ ተዓጊስዎም እዩ ክብል ሓላፊ ኢሳት አንዳርጋቸው ጽጌ ገሊጾሎ አንዳርጋቸው ከምዚ ኢሉ እቶም ሓለፍቲ ብሽም ሰብኣዊ ሓገዛት ንሕወሓት እናዕጠቁን እናሓገዙን ዝጸንሑ እዮም ክብል እውን ተናጊሩ ኣሎ እዚ ብጽልኢ ህዝቢ ትግራይ ክጽለል ዝበለ ሓደ ኣዝዩ ጨካን ሰብ ቶም ናይቶም ሰብኣዊ ሓገዛት ምብራሮም ክሳብ ሎሚ እውን መንግስቲ ኢትዮጵያ ኮይኑ ይዕጉሱ ይኽብል ይገሊጽዎ ኣሎ ከምዚኦም ናይ ኢትዮጵያ ሰበስልጣንን ከምኡውን ኣማኸርቲ ናይ በዓል ዳንኤል ክብረት በዓል አንዳርጋቸው ጽጌ እዚኦም እዮም እቶም ቀንዲ መማኸርቲ ናይ ኣብይ ኣሕመድ ዝኾኑ ዘሎ ብዝኾነ እንደ ታሪክ ቅመጥ እዩ ከምዚ ዝበለ እስኪ እታ ናይ ዓንቶይ ሚሼል ባችሌት ዝተዛረበት ታፍታ ቪድዮ ዘቕረብኩልኩም ሚሼል ባችሌት እንታይ ትብል ሚሼል ባችሌት ማለት ናይ ኮሚሽነር ሰብኣዊ መሰላት ውድብ ሕብራት መንግስታት እያ ኮሚሽነር እያ ኣብ ጄኔቫ ብዝሃበቶ መግለጺ ኣብ ቀረባ ኣብ ተከዘ ብዙሓት ኣስከሬናት ይርከቡለው ናይ ተጋሩ በዚ ድማ ውድብ ሕብራት መንግስታት ኣዝዩ ተሻቂሉ ኣሎ ክትብል እያ ገሊጻ እስኪ መዘራረቢት ዛዕባ ኮይና ዘላ ድማ ሎም ዓንቲ ኣብ መርበብ ኣብ ሶሻል ሚድያ ትግራዋይ ኣሲሮም ከመይ ገይሮም የሳቂዎ ከም ዝነበሩ ድሓር ከዓ ኣሳቂዮም እዮም ዝቀትልዎ ብርግጽ ብህይወት እናሃለ ኢላ ባሕሪ ዝድብርይዎ ምክንያቱም ድሓር እውን ናይ ሲኤንኤን ከርእየኩም እየ ከመይ ከም ዝኾነ ሓደ ትግራዋይ ኣብ ደንደስ ባሕሪ ናይ ተከዘ ከመይ ገይሮም ከም ዘሳቂዎ ናይ ተስፋሕፋሒ ሓይለ ኣምሓራ ኣዝዩ ብዝሕዝን ኩነት ምናልባሽ ሕማቕ ነገር ምርኣይ ዘይትደልዩ ሰባት ነዛ ቪድዮ ከይትርእይዋ እውን በዚ ኣጋጣሚ ንምዕድ እስኪ እታ ቪድዮ ንርእያ هرتنا تكلنا مدانيتون كيت نجزاو مدانيتون ها كيت ياسكو مدانيت عارن تكلنا نتكلنا والله انت قال انت مسلمنا ጎበዝነ ለካ ሃይማኖት አለ ስንት ብር ነው የተቀበልከው ስንት ብር ነው የተቀበልክ ከነጌታቸው ጋር አብረ ነበርክ ከነጌታቸው ጋር አብረ ነበርክ ጌታቸው ረዳ ሎጂስቲክ ነው እግሩንም ሰሩ አንበሳ ነህ ግን ጎበዝ ነህ አናጺ ስንት ፎቅ ሰርተሃል እዚ ኣብ ምዕራብ ትግራይ ኣብ ልዕሊ ተጋሩ በቲ ተስፋሕፋሓይ ናይ ሓይለ ኣምሓራ ዝፍጸም ዘሎ ኣረመንያዊ ግፍዕታት ሓደ እዩ እዚ ሓደ እዩ ካብዚ ዝበኣሰ ክንደይ ጉዳት ዝግበር ዘሎ ኣብ ምዕራብ ትግራይ ብልዕሊ ተጋሩ በቲ ተስፋሕፋሓይ ሓይለ ኣምሓራ እዋዚ ሓይለ ኣምሓራን ናይ ኢሳያስ ኣፈወርቂ ወተሃደራት ኤርትራን እዮም ኣብቲ ምዕራብ ትግራይ ዘለው እቶም ወተሃደራት ናይ ኤርትራ ነዚ ጨካን ናይ ሓይሊ ኣምሓራ
ከምዚ ዓይነት ግፍዕታት ንኽፍጽም ንኣሳቶ ዝሳቶም እዮም ዝከላኸሉ ዘለዉ ብዝኾነ እቲ ትግራዋይ ዝረኣኽሞ ብገመድ ብብጫ ገመድ እዮም ኣሲሮሞ ብብጫ ገመድ ኣሲሮም እዮም ኣብ ደንደስ ባሕሪ እዩ ምስ ህይወቱ እናሃለየ እዩ ናብ ባሕሪ ዘእትይዎ ከምዚኦም ዓይነት ጨካን ኣብ ዓለም የለን ብፍላይ ኣብ ልዕሊ ህዝቢ ትግራይ ዝተፈጸመ ዘይተባሃለ እምበር ዘይተገበረ ነገር የለን ብዝኾነ ቅድም ክብል ቅድሚ ሓደ ወርሒ CNN ዘቕረበ ሓንቲ ጸብጻብ ነይራ ተጋሩ ኣብ ኣስከሬኖም ካብ ባሕሪ ይወፅእ ከም ዘሎ ጋዜጠኛ ኒዒማ ዘቕረበት ሓንቲ ጸብጻብ ነይራ ልክዕ እዙ ተኣሲሩ ዝነበረ ትግራዋይ ዝረኣኽሞ ብብጫ ገመድ እዩ ተኣሲሩ ነይሩ ልክዕ ንዑ ዝመስል ድማ ኣብታ ናይ CNN እውን ቀሪባ እያ ስለዚ እሱ እዩ ዝኸውን ዝብሉ ብዙሓት ሰባት ኣለዉ ምስቲ ናይቲ ሰብ እውን ብዙሕ ስቅያት ዝበፅሑ ሰብ እዩ እታ ቪድዮ ናይ CNN ንርአያ ከመይ ገይሮም ናብ ባሕሪ ከም ዝደብረይዎ ድሓር ድማ ከመይ ገይሩ ኣብ Sudan ከም ዝተረኸበታ ኣስከሬን ናብ ኣኽሪአኩም ናይ CNN Mangled corpses are mysteriously appearing here downstream in Sudan. We just got a call that 3 bodies were found down at the riverfront, so we're running down to see what we can see. Garri rushes down ahead of us. He's Tigrayan but has been living here for years. He's a key point of contact for Tigrayans driven to Sudan by the conflict. Fishermen usually spot them first and call Garri. On both sides of the border, Tigrayans keep a grim tally of those believed to have been executed by Ethiopian forces but somehow end up in the river. This is an awful job, but one Tigrayans say is their duty. We reached the first body on this small island. We must warn you, the images you're about to see are very disturbing. From the binds still biting into his skin, it's clear this man suffered a tortured death. We are here in Sudan and Wad al-Hilal. Upstream in Ethiopia is Humera. Based on descriptions from multiple escaped detainees, Humera and its surroundings have become a mass detention facility. We were able to pinpoint the locations. Andayat Barak, a storage facility. The electric goods warehouse, Naked and Mibrat Haile, where electric wire is stored. Bet Hinsat, the old prison. And Daguna, the sesame warehouse. The list goes on. Via eyewitness testimony and satellite imagery, we verified the existence of at least 7 mass detention facilities in Humera, where torture is rampant, and 2 outside town, including a military camp and the Hawaja. These are pictures of Tigrayan victims, husbands, fathers, sons. Many show victims restrained using the same small-gauge yellow electrical wire identified by eyewitnesses as having been stored in the electric goods warehouse in Humera. CNN spoke to multiple eyewitnesses and international and local forensic experts. Most of the victims were tortured, executed, piled on top of each other, most likely in a facility or a mass grave before ending up in the river. ብጣዕሚ ዝሕዝን እዩ ከምቲ ዝረኣኽሞ ኣብ CNN ልክዕቲ ኣሲሮሞ ዝነበሩ ብብጫ ገመድ ገይሮም ኣሲሮሞ ዝነበሩ እታ ተኸዲንዋ ዝነበረ ስረ እውን ከምኣ እያ ጸላም ስረ እያ እታ ገመድ እውን ተሪኢኹማ ልክዕ ከምኣ እያ ከምታ ብጫ ገመድ እያ እቲ ኣስከሬን ኣብ ሱዳን ዝተረኸበ እውን ተመሳሳሊ እዩ ከምዚ እናገበሩ እዮም ዝቐትልዎም ዘለዉ ተጋሩ ኣዝዩ ብዝሕዝን ኩነት CNN ከም ዝበለቶ ወይ ድማ ኒዒማ ከም ዝበለቶ ኣብዚ እዋን እዚ እንዳይትባረክ ዝበሃል እቶም ኣብ ሑመራ ዘለዉ 7 ዓበይቲ መኽዘናት እዮም ዘለዉ 7 ዓበይቲ ዝእሰሩሎም ተጋሩ ምናልባሽ እውን ልዕሊ 10,000 ዝኾኑ ተጋሩ ተኣሲሮም ከም ዘለዉ እያ ኣብታ ጸብጻብ ናይ CNN ቀሪቡ ዘሎ ገለ ካብቶም ቤት ማእሰርትታት ወይ ከዓ መዳጎኒ ማእሰርቲ ከይኮንስ መዳጎኒ ቤት ማእሰርቲ ድማ እንዳይትባረክ ከላይ ናይ ቀደም መኽዘን መብራህቲ ሓይሊ ሳልሳይ ቤት ህንጸት ራብዓይ መኽዘን ሰሊጥ ጎና ናይ ጎና ዝነበረ ናይ ሰሊጥ መኽዘን ኣብኡን ኣብ ካልኦት 3 በአጠቃላሊ ኣብ 7 ቤት ማእሰርትታት ከም ዘለዉ ኣብዚ እዋን እዚ ድማ ልዕሊ 10,000 ተጋሩ ኣብ ከባቢ ሑመራ ተኣሲሮም ከም ዘለዉ ጸብጻባት ዘመጽእ ዘሎ ብዘይካ እዚ ድማ ኣብ ማይ ካድራውን ኣስታት 8,000 ዝኾኑ ተጋሩ ኣብዚ እዋን እዚ ተኣሲሮም ከም ዘለዉ ሓደ ጸብጻብ ወፂሎ ኣብ ቀጻላይ ክነቕርበልኩም ኢና በዚ በለበቲ ግን ስቃይ ተጋሩ
ኣብ ልዕሊ ተጋሩ ዝበጽሕ ዘሎ ስቅያት ከበቅዕተ ኮይኑ እቲ ቃልሲ ተጠናኺሩ ክቕጽል ኣለዎ እቲ ነካይዶ ዘለና ቃልሲ ትቀንዲ ዋሕስ ዝኾነ ህዝቢ ትግራይ እዚ ብሓይልታት ትግራይ ዝካየድ ዘሎ ቃልሲ እዩ ትግራዋይ ብቕልጽቡ እዩ ካብ ከምዚ ዓይነት ስቃይ ካብ ከምዚ ዓይነት መከራ ካብ ከምዚ ዓይነት ስደት ካብ ከምዚ ዓይነት ኣዝዩ ዝሕዝን ፍጻመታት ክወጽእ ዝኽእል ብቃልሱ ጥራይ እዩ እዚ ቃልሲ እዚ ድማ ብፖለቲካ ብዝተፈላለዩ መገዲታት ከይተኸፋፈልና ዝቃልሲ እዚ ኣብታ መኸተ ጥራይ ክንገብር ኣለና ኩሉ ነገርና ኣብ መኸተ ክኸውን ኣሎ እገለ ፖለቲከኛ እንታይ በለ እገለ ፖለቲከኛ እንታይ በለት እገለ ደጋፊ እሱ ንግደፎ ኣብ መኸተ ነድህብ ዳሕራይ ክንበጽሐሉ ኢና ትኻሊ ምክንያቱም ወሳና እዩ ህዝብና ይጭፍጨፍ እዩ ዘሎ ምናልባሽቶም 10,000 ኣብ ሕማራ ዘሎ እስራት እውን ተመሳሳሊ ዕጫ ክገጥሞም ይጽባሕ እንተ ደኣ ዝቃልሲ እዚ ተደናጉዩ ስለዚ ንሕና ኣይርከብናን ኣብ ካልእ ፖለቲካ የለናን ንሕና ኣብ መኸተ ኢና ዘለና መኸተ ደማ ክጠናኸር ኣሎ ናብ ካልእ ከስግረኩም ነዞም ዝተሰጎጉ ሸውዓት ላዕለዎት ሓለፍቲ ውድብ ሕቡራት መንግስታት መንግስቲ ኢትዮጵያ ዘውፅኦ መግለጺ ንሕዋሕት ይድግፉ እዮም ክብል ከሲስዎም ኣሎ ከምዚ ለውፅዎ ኣሎ አዲስ ስታንዳርድ እቶም ዝተባረሩ ሓለፍቲ ውድብ ሕቡራት መንግስታት ንሕዋሕት ዝሕግዙ እዮም ክትብል ኢትዮጵያ ከሲሳ ሚኒስትር ጉዳያት ወጻኢ ኢትዮጵያ ዘውፅኦ መግለጺ እቶም ካብቲ ሃገር ክባረሩ ዝተገበሩ ሸውዓት ሓለፍቲ ውድብ ሕቡራት መንግስታት ብዝተፈላለየ መገዲ ንህዝባዊ ወያነ ሓርነት ትግራይ ይድግፉ ነይሮም ክብል ከሲሶሎ እቲ ሚኒስትሪ ከም ዝበሎ ብመንግስቲ ኢትዮጵያ ኣብ ውሽጢ 72 ሰዓታት ካብቲ ሃገር ክለቁ ዝተኣዘዙ ሓለፍቲ ውድብ ሕቡራት መንግስታት ቀዳማይ ሰብኣዊ ሓገዛት ናብ ህዝባዊ ወያነ ሓርነት ትግራይ ብምዛር ካልኣይ ጥሕሰት ጸጥታ ብምፍጻም ሳልሳይ መራኸቢ መሳርሕታት ንሕዋሕት ክጥቀመሎም ብምግባር ራብዓይ ናብ ትግራይ ከይደን ዘይተመለሳ ልዕሊ 400 መኻይን ሕዋሕት ንወተሃደራዊ ዕላማታት እናተጠቐመለን እናሃለወ ኣብ ክንዲ ምሕታት ሱቕ ምባል ከምኡውን ዝተዛበዐን ዘይተጨበጠን ሓበሬታታትን ምቕራብ ዝብሉ ከምኡውን ስራሕቲ ሰብኣዊ ሓገዛት ንፖለቲካዊ ሃልኪ ብምጥቃም ከሲስዎም ኣሎ መንግስቲ ኢትዮጵያ ንክስታት ኢትዮጵያ ውዱቕ ዝገበረ ውድብ ሕቡራት መንግስታት ኣብ መትከል ሰብኣውነት ዘይሻራውነትን ነፃነትን ተደሪኾም ህይወት ሚልዮናት ንምድሓን እናሰርሑ ዝጸንሑ ምዃኖም ከምኡውን እቲ ውድብ ኣብ ልዕሊ ኣባላቱ ልዑል ዝኾነ እምነት ከም ዘለዎ ሓቢሩ ኣሎ ስለዚ ይብል ውድብ ሕቡራት መንግስታት ብኢትዮጵያ ዝወፀ ክሲ ተቐባልነት የብሉን ክብል ውዱቕ ገይሩ ወሎ ይብል እዚ አዲስ ስታንዳርድ ሒዝዎ ዝወፀ እስኪ በኣኸላ ከዓ ናይ አሶሺየትድ ፕሬስ ሒዝዎ ዝወፀ እውን ተመሳሳሊ ጸብጻብ ብፍሊፕ ዝበለ አንግል ከምዚ ይብል ኢትዮጵያ ንሓለፍቲ ውድብ ሕቡራት መንግስታት ናይ ምብራር ሕጋዊ መሰል ከም ዘይብላ ውድብ ሕቡራት መንግስታት ገሊጹ ኣሎ ትማሊ ዓርቢ ውድብ ሕቡራት መንግስታት ኣብ ዘውፅኦ መግለጺ ኣብ ውሽጢ ጉዳያትና ኢዶም ኣእትዮም ብዝብል ምኽንያት ካብታ ሃገር ንኽባረሩ ዘመሓላለፎ ውሳነ ሕጋውነት ዘይብሉን ከምኡ ናይ ምግባር ሕጋዊ መሰል ከም ዘይብሉን ሓቢሩ ኣሎ ኣብዚ ጉዳይ እዚ ኣመልኪቱ ምኽትል ወሃቢ ቃል ውድብ ሕቡራት መንግስታት ፋርሃን ሓቅ ከም ዝበሎ ትማሊ ዓርቢ ምስ ቀዳማይ ሚኒስተር ኢትዮጵያ አብይ አሕመድ ብስልኪ ዝተዘራረበ ዋና ጸሓፊ ውድብ ሕቡራት መንግስታት አንቶኒዮ ጉተሬዝ بمسرت حقاوي مسرحن ممرحتاتن ودب حبرات منغستات اتي ودب مقنطات نحاده ابال سرحتنيا دبلوماسيو ويدما بيرسونال ننغراتا كغبر كم زي يخل غليصولو الله منغست ኢትዮጵያ ንሰራሕተኛታት ውድብ ሕብራት መንግስታት ፐርሰናል ነንግራታ ኢሉ ክሰጎም ከም ዘይኽእል አንቶኒዮ ጉተሬዝ ንአቢ አሕመድ ገሊጾሎ ኣሎ ምክትል ወሃቢ ቃል ውድብ ሕብራት መንግስታት ፋርሃን ሓቅ ከም ዝገለጾ በመሰረት ቻርተርን መምርሒታትን ውድብ ሕብራት መንግስታት ንሓደ ሰራሕተኛት ውድብ ዲፕሎማሲያዊ መሰላቱ ቀንጢት ከምብራር ከም ዘይከኣል ገሊጹ በመሰረት ሕጋዊ መስርሕ ነን ፐርሰናል ነን ግራታ ኣብ ሞንጎ ሃገራት ዝግበር እምበር ኣብ ሞንጎ ውልቀ ሰባት ዝግበር ኣይኮነን ክብል ይገልጽ ዘረበው መቕጻል ዝኾነት ሃገር ኣብ ልዕሊ ዝኾነ ሰራሕተኛ ውድብ ሕብራት መንግስታት ሕቶ ወይ ከዓ ተቃውሞ እንተሃልይዋ ብሕጋዊ መገዲ ብጽሑፍ ገይራ ምቕራብ ከም ትኽእል ገሊጹ ሃገራት ሕቶን ተቕርባ ዋና ጸሓፊ ውድብ ሕብራት መንግስታት ነቲ ጉዳይ ብዕቱብ ይሪኦ እንተዘየለ ግን ብኢደ ወነነን ንሰራሕተኛታት ምብራር ኣይኽእላን ክብል ገሊጹ
ይኹን ዳምበር እቶም ኣብ ውሽጢ 72 ሰዓታት ካብ ኢትዮጵያ ክወፁ ዝተኣዘዙ 7 ላዕለዎት ሓለፍቲ ውድብ ሕቡራት መንግስታት መዓዝ ከም ዝወፁ ዝተፈለጠ ጉዳይ የለን ኣብዚ ጉዳይ እዚ ኣመልኪቱ ወሃቢ ቃል ቀዳማይ ሚኒስተር ኢትዮጵያ ብሌኔ ስዩም ንዝቐረበላ ሕቶ ክትምልስ ኣይደለየትን ንውሳነ ኢትዮጵያ ስዒቡ ዋና ጸሓፊ ውድብ ሕቡራት መንግስታት አንቶኒዮ ጉተሬስ በሐሙስ ኣብ ዝስምዖ ቃል ብውሳነ መንግስቲ ኢትዮጵያ ከም ዝሰንበደ ገሊጹ እቲ ውሳነ ግና ተቐባልነት የብሉን ክብል ገሊጹሎ ይበል እቲ ብኤፒ ዝወፀ ጸብጻብ ዕረምባር ዝኽብርኩም ተኸታተልቲ ትግራይ ሚድያ ሃውስ ኣብ መወዳእታ ንለማዓንቲ ዘዳለኹልኩም መደብ ኣብዚ ዛዚም ኣለኹ ሓንቲ ሓፍትና ኣብ ጄኔቫ ዊንታና ጸጋይ ዝተባለት ሓንቲ ዋዕሮ ትግራዊቲ ኣብ ተቃውሞ ሰልፊ ዘካይዱ ዝነበሩ ተጋሩ ኣብ ፊት ነፊት ቤት ጽሕፈት ውድብ ሕቡራት መንግስታት ኣብ ዝቐረበ ናይ ተቃውሞ ሰልፊ ዘቕረበታ ዘረባ ወይ ድማ ዘስምዐታ ዘረባ ዊንታና ጸጋይ ንዓ አንጊድ ኤክሰነበትኩም ንለማዓንቲ ዘዳለኹልኩም ኣብዚ ዛዚም ኣለኹ ምሳና ጸኒሕኩም ስለ ዝተኸታተልኩምና ኣዝና ኢና ነመስግን ብፍላይ እቲ ባይቶ ጸጥታ ውድብ ሕቡራት መንግስታት ዝገበሮ ኣኼባን ውጽኢቱን እናተኸታተልና ኣብ ቀጻላይ መደብና ክነቕርበልኩም ኢና ንሎሚ ብሩኽ ቀዳምን ሰንበትን ካብ ዋሽንግተን ዲሲ ሰላም and commemorate 1 year, to be exact 365 days since the people of Tigray have been and continue to be exterminated in the dark by the genocidal regimes of Ethiopia and Isaias Afwerki's Eritrea and Amhara regional forces. On the 2nd of November 2020, that's 2 days before the genocidal war on Tigray was waged, the EU sent out a warning about an imminent attack on Tigray by Ethiopian, Eritrean, and Amhara forces. They called for an immediate de-escalation of hostilities. 2 days later, Ethiopia, Eritrea, Amhara, and several other regional forces, along with drones from the United Arab Emirates, descended upon Tigray, and in a matter of weeks, razed Tigray down to the ground. All basic and essential services were immediately disconnected. Telephone lines, electricity, internet, banking services, transportation, hundreds of thousands of civilians massacred, tens of thousands of women and girls as young as 4 years old. Girls as young as 4-year-olds were raped and gang raped by Ethiopian military forces, by Amhara militia. 70,000 refugees in a matter of weeks poured into neighboring Sudan. More than 5,000 children orphaned, hospitals, schools looted and destroyed, crops were burnt, livestock slaughtered. The EU was one of the first to respond by placing sanctions on Ethiopia and Eritrea, and we thank them for taking a stand in the face of such crimes and injustice. In the following months, though, they continued to engage in increased efforts to stop the war and the looming colossal humanitarian crisis. After 8 months of relentless and total destruction of Tigray, the invading Ethiopian, Eritrean, and Amhara forces were militarily defeated by the Tigrayan Defense Forces on the 28th of June 2021. On that day, the Ethiopian government deceived the world by saying they had called for a unilateral ceasefire. 3 months later, the world is finally waking up to the truth of what the Ethiopian regime actually meant by unilateral ceasefire. The UN has called it a de facto government blockade of food, medical supplies, and fuel. In other words, Ethiopia has placed Tigray under a deathly siege in order to continue its genocidal agenda on the people of Tigray.
the Ethiopian regime and its supporters are preventing life-saving, basic essentials from reaching the 5.5 million people who are in acute need of food.